ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሞኒ ሚድያ እዩ። ንሎሚ ዓርቢ 3 ጥቅምቲ ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ምስ ምውሳኽ ደረጃ ስግኣታት ግብረ ሽበራዊ መጥቃዕቲ፣ ፖሊስ ሽወደን ኣብ ዓበይቲ ኣጋጣሚታት ቦርሳታት ከይተሓዙ ምእጋዶም። ኣብ ሽወደን ኣብ ዝሓለፈ ሰሙናት ቁጽሪ መልከፍቲ ኮቪድ-19 ብ50 ሚእታዊት ምውሳኹ። ምስ ሽወደን ምትእስሳር ዘለወን ሰለስተ ደቂ ኣንስትዮን ሓሙሽተ ቆልዑን ክሳብ ሕጂ ኣብ ሶርያ ኣብ ዝርከብ መዓስከር ከም ዝርከቡ፣ ከምኡውን ኣንጀሊና ጆሊ እትርከቦም 250 ፍሉጣት ሰባት ንተግባራት እስራኤል ኣብ ቃዛ ምኹናኖምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ምስ ምውሳኽ ደረጃ ስግኣታት ግብረ ሽበራዊ መጥቃዕቲ፣ ፖሊስ ሽወደን ኣብ ዓበይቲ ኣጋጣሚታት ቦርሳታት ከይተሓዙ ኣጊዶም ኣለዉ። እቲ እገዳ ንኹሉ ዓይነት ቦርሳታት ዝሽፍን ኮይኑ፣ ኣድላዪ ኣብ ዝኾነሉ ንሕክምናዊ ጉዳያት ጥራይ ክፍቀድ እዩ። ኣካያዲ ጸጥታ ክለብ ኩዕሶ እግሪ ማልም FF ፒተር፣ እቲ እገዳ ኣብ ብዙሕ ህዝቢ ዝእከበሉ ኣጋጣሚታት ስግኣታት ጸጥታ ከቃልል ከም ዝኽእል እኳ እንተኣመነ፣ እቲ እገዳ ዘይፈልጡ ኣጋይሽ ዘየድሊ ምንግልታዕ ክፈጥረሎም ከም ዝኽእል ዘለዎ ስክፍታ ገሊጹ ኣሎ። ኣብ ሽወደን ኣብ ዝሓለፈ ሰሙናት ቁጽሪ መልከፍቲ ኮቪድ-19 ብ50 ሚእታዊት ወሲኹ። በዚ ድማ ብዙሓት ሰባት ኣብ ሆስፒታል ዘድሊ ክንክን እናተዋህቦም ይርከቡ ኣለዉ። በዚ ሃንደበታዊ ወሰኽ ሓያሎ ሆስፒታላትን ምምሕዳራት ከተማን ብርቱዕ ጸቕጢ ተሰሚዕወን ኣሎ። ምምሕዳራት ከተማ ብፍላይ ብሰንኪ ምሕማም ሰራሕተኛታትን ኣብ መዕበዪ ህጻናትን ሆስፒታላትን ዝኽሰት ለበዳን ተወጢረን ኣለዋ። እዚ ይኹን እምበር፣ በቲ ሕማም ብኸቢድ ዝጥቅዑ ሰባት ብቁጽሪ ይውሕዱ ምህላዎም፣ እቲ ኩነታት ድማ ምስቲ ኣብ እዋን ለበዳ ኮቪድ-19 ዝነበረ ክነጻጸር እንከሎ ኣዝዩ ዝተፈልየ ክብል ኣብ ጉዳያት ለበዳ ተጸዋዒ መንግስትን ክኢላን ማግኑስ ጊስለን ገሊጹ ኣሎ። ምስ ሽወደን ምትእስሳር ዘለወን ሰለስተ ደቂ ኣንስትዮን ሓሙሽተ ቆልዑን ክሳብ ሕጂ ኣብ ሶርያ ኣብ ዝርከብ መዓስከር ከም ዝርከቡ ተፈሊጡ። ኣብቲ መዓስከር ምስ ግብረ ሽበራዊ ጉጅለ ዳዕሽ ዝተጸንበሩ ወጻእተኛታት ስድራ ቤታት ተኣሲሮም ምህላዎም ዝፍለጥ እዩ። ኣባሓጎ ሰለስተ ካብቶም ቆልዑ ዝኾነ ሙስጠፋ፣ እቶም ቆልዑ ናብ ሽወደን ከይበጽሑ ከይሞቱ ከም ዝሰግእ ንሬድዮ ሽወደን ሓቢሩ። ኣገልግሎት ዜና ሬድዮ ሽወደን ርእይቶ ንምሃብ ናብ ሚኒስትር ጉዳያት ወጻኢ ቶቢያስ ቢልስትሮም ሕቶ ኣቕሪባ ነይራ። ወሃቢ ቃል ፕረስ ቢልስትሮም እቲ ጉዳይ ብቤት ጽሕፈቱ ይረአ ከም ዘሎ እኳ እንተገለጸ፣ ነቲ ሕቶ ቃለ መሕትት ግን ነጺግዎ ኣሎ። ሓድሽ ሕጊ ፍቓድ ስራሕ ዜጋታት ሕብረት ኣውሮጳ ንዘይኮኑን ኣብ ሽወደን ምንባር ክቕጽሉ ንዝደልዩን ካብ መጭበርበርቲ ከም ዘይከላኸለሎም ማሕበራት ንኣገልግሎት ዜና ሬድዮ ሽወደን ሓቢረን። ዳና ነቲ ሓድሽ ደረት ደሞዝ ማለት 27,360 ክሮና ኣብ ወርሒ ንምምላእ ዝለዓለ ደሞዝ ከም ዝተወሰኾ፣ ነቲ ትርፊ ብጥረ ገንዘብ ንኣስራሒኡ ክመልሶ ግና ከም እተገደደ ይገልጽ። ማሕበር ሰራሕተኛታት ሆቴላትን ኣብያተ መግብን ኣብ ልዕሊ ስነ ምግባር ዘይብሎም ኣስራሕቲ ዝያዳ ምጽራይ ከም ዘድሊ በቲ ኣጋጣሚ ኣተሓሳሲቡ ኣሎ። ምስ ሃርሞኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ንነዊሕ እዋን ፍልይቲ ልእኽቲ ላዕለዋይ ኮሚሽነር ስደተኛታት ሕቡራት ሃገራት UNHCR ኮይና ዘገልገለት፣ ከምኡውን ህብብቲ ተዋሳኢት ሆሊውድን ነጣፊት ሰብኣዊ ሓገዝን ኣንጀሊና ጆሊ፣ እስራኤል ኣብ ቃዛ ዝወሰደቶ ወታደራዊ ስጉምትታት ብትሪ ነቒፋ። ብፍላይ ንሰብኣዊ ህልቂት ቃዛ ብምልዓል ንልዕሊ 20 ዓመታት ገፋሕ ቤት ማእሰርቲ ኮይና እያ ጸኒሓ ክትብል ኣንጀሊና ተቓውሞ ኣስሚዓ ኣላ። ክሳብ ሕጂ ዝቕጽል ዘሎ ዘስካሕክሕ ክባን ደብዳብን ቃዛ ንስነ ጥበባውያንን ፍሉጣት ሰባትን ሓዊሱ ብርክት ዝበሉ ካልኦት ሰባት ብብርቱዕ ከም ዝነቕፎ ዘመላኽት እዩ። ጆሊ ኣብ ኢንስታግራም ኣብ ዝዘርግሓቶ መግለጺ፣ ብዕጽዋን ክባን እሞ ድማ ብጻዕቂ ዝነብር ህዝቢ ፍልስጤም ብደብዳብ ከይሃልቕ ስግኣት ከም ዘለዋ ብምግላጽ ንተግባር እስራኤል ኮኒናቶ ኣላ። ንሳ፣ መራሕቲ ዓለም ከምዚ ዝበለ ገበን ኣብ ቅድሚ ዓይኖም እናተገብረ ብስቕታ ምሕላፎም ተሓባበርቲ እቲ ገበን ከም ዝገብሮም ብምኽሳስ፣ ሰብኣዊ ምቁራጽ ተኹሲ ክግበር ጠሊባ ኣላ። ሰራዊት እስራኤል ኣብ መዓስከር ስደተኛታት ጀባልያ ብዘካየዶ ጽዑቕ ደብዳብ ኣስታት 1,000 ዝበጽሑ ፍልስጤማውያን ጉድኣት ከም ዝወረዶምን ካልኦት ከኣ ምምዝባሎምን ዝፍለጥ እዩ። ብ7 ጥቅምቲ ብሓማስ ዝተገብረ መጥቃዕቲ ስዒቡ፣ እስራኤል ኣብቲ ውድብ ኲናት ኣዊጃ ንቓዛ ክተጥቅዕ ብምጅማራ፣ 3,000 ህጻናት ዝርከቦም ልዕሊ 9,000 ፍልስጤማውያን ምሟቶም ጸብጻባት የመልክቱ። ከም እኒ ቤን ኣፍሌክ፣ ጂጂ ሃዳድ፣ ጀሲካ ቻስቴይንን ድሬክን ዝርከቦም ኣስታት 250 ከዋኽብትን ህቡባት ሰባትን ንምቁራጽ ተኹሲ ዘለዎም ደገፍ ንምግላጽ ክታሞም ንፕረዚደንት ባይደን ድሕሪ ምርካብ፣ እስራኤል ኣብ ልዕሊ ቓዛ እትገብሮ ጃምላዊ ደብዳብ ደው ከተብል ጸዊዖም ኣለዉ። እምበኣር ክቡራት ሰማዕትና፣ ንሎሚ ዓርቢ 3 ጥቅምቲ ዘዳለናዮም ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።